ሰላም፣ ከመይ ተምስዩ ክቡራት ተዓዘብቲ? ንመላእ ህዝቢ ኤርትራ ብሓፈሻ፣ ንተኸተልቲ እምነት ክርስትና ድማ ብፍላይ ርሑስ በዓል ትንሳኤ ክኾነልኩም እናተመነኹ፣ ንሎሚ 24 ሚያዝያ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ምሳኹም ዝጸንሕን ዜና ዘቕርብን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ እፍልም። ኣምባሳደር ዮሃንስ ተኽለሚካኤል ምስ ዝተፈላለዩ ሰበ ስልጣን ደቡብ ሱዳን ዘትዩ። ምጅማር ኣገልግሎት ሕክምና ዓይኒ ኣብ ከተማ ተሰነይ ካብ ብዙሕ ሃልኪ ከም ዘናገፎም ነበርቲ ገሊጾም። ኣብ ንኡስ ዞባ ሰገነይቲ ሓረስቶትን ቤት ጽሕፈት ሕርሻን ምድላዋቶም ንክራማት የጻፈፉ ኣለዉ። ኣብ ዜናታት ወጻኢ፣ ሩስያ ካብ ኣሜሪካን ኤውሮጳን ንዩክሬን ኣብ ልዕሊ ዝተዋህበ ኣጽዋር ዕንወት ከም ዘውረደት ሓቢራ። ኣብ ናይጄርያ ኣብ ዘይሕጋዊ መጻረዪ ነዳዲ ብዝተኸስተ ሓደጋ ነትጉን ባርዕን ሰብኣዊ ክሳራ ስዒቡ። ስዑድ ዓረብን ኢራንን ዝምድነን ንምምሕያሽ ናይ ሓምሻይ ዙርያ ቀጥታዊ ርክብ ኣካይደን። ዝርዝር ዜና። ኣምባሳደር ኤርትራ ኣብ ሪፓብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል ብ20ን 21 ሚያዝያ ምስ ሚኒስተር ጉዳያት ወጻኢ፣ ሚኒስተር ኣባይትን መሬትን ከምኡ እውን ሚኒስተር ትምህርቲ ዞባ ማእከላይ ኤኳቶርያል ሪፓብሊክ ደቡብ ሱዳን ተራኺቡ ኣብ ምድንፋዕ ክልታዊ ዝምድናን ዞባዊ ውህደትን ዘትዩ። ምስ ሚኒስተር ጉዳያት ወጻኢ ማይክ ኣይ ደንግ ኣብ ዝተገብረ ርክብ፣ ኣምባሳደር ዮሃንስ ንታሪኻዊ ዝምድና ኤርትራን ደቡብ ሱዳንን ብምጥቃስ፣ ዞባዊ ውህደትን ሽርክነትን ንሰላምን ብልጽግናን ዞባናን ኣህጉርናን መሰረታዊ ስለ ዝኾነ፣ ኩለን ሃገራት ኣብዚ መዳይ እዚ ብዝለዓለ ክነጥፋ ኣገዳሲ ምዃኑ ገሊጹ። ሚኒስተር ማይክ ኣይ ደንግ ብወገኑ፣ ህዝብን መንግስትን ኤርትራ ንህዝብን መንግስትን ደቡብ ሱዳን ዝገበርዎ ደገፍ ድሕሪ ምጉጓስ፣ እዚ ሕውነታዊ ዝምድና ናብ ቁጠባዊ ውህደትን ሽርክነትን ንምምዕባሉ ንዘሎ ድሌትን ድልውነትን ኣረጋጊጹ። ዞባዊ ውህደት መተካእታ ዘይብሉ ኣማራጺ ምዃኑ ዝጠቐሰ ሚኒስተር ማይክ፣ ሃገራት ኣፍሪቃ ብሓፈሻ፣ ሃገራት ምብራቕ ኣፍሪቃ ድማ ብፍላይ፣ ኣብ ኣህጉራውን ዞባውን መጋባእያታት ሓበራውን ስሙርን መረዳእታን መርገጺታትን ክህልወን ከም ዝግባእ ኣስሚሩሉ። እዚ ከምዚ ኢሉ እንከሎ፣ ኣምባሳደር ዮውሃንስ ምስ ሚኒስተር ኣባይትን መሬትን ወይዘሮ ፍሎራ ጋብርኤል ሎራ ተራኺቡ ንክልቲኡ ወገን ኣብ ዘገድሱ ዛዕባታት ብሓፈሻ፣ ንጥፈታት ኤርትራዊ ማሕበረኮም ድማ ብፍላይ ተዘራሪቡ። ሚኒስተር ፍሎራ ንተራ ኤርትራውያን ኣብ ዳግመ ህንጸትን ቁጠባዊ ገስጋስን ደቡብ ሱዳን ብምጉጓስ፣ ምስ ዝምልከቶም ኣካላት ብምውሃድ ጠለባቶም ንምምላእ ከም እትጽዕት ኣረጋጊጻ። ኣምባሳደር ዮሃንስ ብተመሳሳሊ ምስ ሚኒስተር ትምህርቲ ዞባ ማእከላይ ኤኳቶርያል ኣቶ ክሪስቶ ዘካርያ ላዶ ተራኺቡ ኣብ ተመሳሳሊ ዛዕባ ከም ዝዘተየ ካብ ኤምባሲ ኤርትራ ኣብ ደቡብ ሱዳን ዝበጽሓና ሓበሬታ ኣፍሊጡ። ናብ ካልእ ዜና ምስ ንሰግር፣ ምጅማር ኣገልግሎት ሕክምና ዓይኒ ኣብ ከተማ ተሰነይ ካብ ብዙሕ ሃልኪ ከም ዘናገፎም ነበርቲ ገሊጾም። ወኪል ኤሪና ኣማኑኤል ተስፋይ ንዘዳሎ ትሕዝቶ ያዕቆብ ገብረትንሳኤ ከቕርቦ እዩ። ኣብ ማእከል ጥዕና ተሰነይ ዝተጀመረ ኣገልግሎት ሕክምና ዓይኒ ካብ ብዙሕ ሃልክን ዘይተደልየ ወጻኢታትን ከም ዘናገፎም ነበርቲ ተሰነይ፣ ጎሊጅን ሃይኮታን ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣቐዲሙ ኣብቲ ከባቢ ብቐረባ ሕክምና ዓይኒ ዝረኽብሉ ትካል ስለ ዘይነበረ፣ ናብ ባረንቱን ኣስመራን ክኸዱ ይግደዱ ከም ዝነበሩ፣ እዚ ድማ ኣደዳ ሃልኪ ግዜ፣ ጉልበትን ገንዘብን ይገብሮም ከም ዝነበረ ብምጥቃስ፣ ኣብ ማእከል ጥዕና ተሰነይ ዝተጀመረ ኣገልግሎት ሕክምና ዓይንን ስሉጥነቱን ንጸገማቶም ከም ዝቐንጠጦ ኣረዲኦም። ኣብቲ ንኡስ ዞባ ሕክምና ዓይኒ ኣብ 2016 ከም ዝጀመረ ዝጠቐሰ ሓላፊ ማእከል ጥዕና ተሰነይ ኣቶ በረ ሓድጉ፣ ብቑዕን እኹል ክኢላዊ ዓቕምን ቀረብ መድሃኒትን ስለ ዘሎ፣ መብዛሕትኡ ሕማማት ዓይኒ ብቐረባ ከም ዝፍወሱ፣ ክብድ ዝበለ ምስ ዝኸውን ድማ ናብ ዝርከብ ዞባዊ መወከሲ ሆስፒታል ባረንቱ ከም ዝለኣኽ ኣብሪሁ። እዚ ሕክምና ዓይኒ ኣብዚ ብምምስራቱ ነቲ ህዝቢ ሓደ ካብ ዘይተደልየ ሃልኪ ናይ ግዜ ይኹን ትራንስፖርቴሽን ይኹን ብኻልእ ብቁጠባ መልክዕ እውን ካብዚ ንባረንቱ እናተመላለሱ እዮም ዝሕከሙ ነይሮም። ኣብዚ ብምኽፋት ናይቲ ሕክምና ግን እዚ ንብሎ ዘለና ጸገማት ክጎድል ክኢሉ ማለት እዩ። ካብዚ ንባረንቱ ዝስደዱ ሕሙማት ናይ ዓይኒ ኸኣ ብዝበዝሐ መልክዕ ናይ መጥባሕቲ ኬዝ ወይ ከዓ ናይ መጥባሕቲ ጉዳይ ኣብ ዝኾነሉ ግዜ ጥራሕ እንተዘይኮይኑ፣ ብምሉኡ ኣብዚ ትካል ጥዕና ክውድአሎም ይከኣል እዩ ማለት እዩ። ሓላፊ ኣገልግሎት ሕክምና ዓይኒ መንእሰይ መድሃኔ መስፍን ብወገኑ፣ ክሊማ እቲ ከባቢ ጸሓይን ንፋስን ዝዓብለሎ ስለ ዝኾነ፣ ዝተፈላለየ ሕማማት ዓይኒ ከም ዘጋጥም፣ እቲ ገኒኑ ዝረአ ግን ቁጥዐ፣ ረኽሲ፣ ሓበላን ዓጽሚ ዓይንን ምዃኑ ብምጥቃስ፣ ንኹሉ ብኣጋ ረድኤት ከም ዝገብርሉ ኣብሪሁ። እቲ ዝኾነ ሕማማት ከጋጥም ከሎ፣ ግዝያዊ ማህረምቲ፣ መነጸር ምዕቃን፣ ካልእ ዘድልዮም ዝያዳ ሓገዛት ተለዎም ንባሮንቲ እንዳለኣኽና ኩሉ ነገራት ኣብዚ ነማልኣሎም ኢና። ኣብዛ ዓዲ ከምቲ ብሕርሻ ዝናበር እዚ ህዝቢ ቀጻሊ ግራጭ ወይ ገለገለ እንዳተሃርሙ ይመጹና እዮም። እዚ ዓይነት ማህረምቲ ህጹጽ ረድኤት ተዘይረኺቡ ናብ ካልእ እዩ ዝበጽሕ። ገለ ብሰንኪ ትራንስፖርት፣ ገለ ሰኣን ዓቕሚ ኣብ ግዜኦም ዘይበጽሕሉ እዋናት ነይሩ። ሕጂ ግን ኣብዚ ኣብ ጥቕኦም ስለ ዘሎ ኣብቲ ዘጋጠሞም ሽዑ ንሽዑ እንዳመጹ ዝኾነ ዝኣተዎም ይኹን ዝተሃርመ ቁስሊ ሽዑ ንሽዑ ክንርእዮም ስለ ንኽእል እቲ ዓይኒ ቀልጢፉ ረድኤት ትረክብ እሞ እቲ ሰብ ከኣ ዝያዳ ቀልጢፉ ናብ ጥዕንኡ ምለስ ማለት እዩ። እቲ ዝነበረ ንባሮንቲ እንዳኸድካ ዝኸይድ ዝነበረ ናይ ግዜ ወጻኢታት ንሱ ብዓቢኡ ወጺኡ ኣሎ። እቲ ሰብ ከይተሰከፈስ ኣብ ደስ ዝበሎ ሰዓት መጺኡ ክረአ ብምኽኣሉ ዓቢ ፍታሕ እዩ። ብሰንኪ ናይ ክሊማ ጸገም ኣብ ዝመጽእ ኣብዚ ኢና ንውድኦ፣ ወላ ሓንቲ ናብ ካልእ ዘድልዮ ነገር ኣይኮነን። እዚ ተራ ረኽሲ ክኸውን ከሎ ወይ ኣለርጂ ክኸውን ከሎ ኣብዚ ንውድኦ ኢና። ብሰንኪ ጸሓይ ዝመጽእ ከኣ ሓበላ ኣሎ። ዝያዳ ኣብ ዕድመ ዝደፍኡ ሰባት እንዲ ዝረአ። እዚ ናይ ሓበላ ክትትል ኣብዚ ንገብረሎም፣ መወዳእታ መጥባሕቲ ክገብሩ ከለዉ ንባሮንቲ ነሰጋግሮም። ካልእ ግን ኩሉ ኣብዚ ኢና ንውድኦ፣ ንባሮንቲ ምኻድ ገለ ዘድሊ ኣይኮነን። ኣቋሪጹ ዝጸንሐ ምድላው መነጽር ዓይኒ ዳግማይ ጀሚሩ ከም ዘሎ ዝሓበረ መንእሰይ መድሃኔ፣ ብዝተፈላለየ ምኽንያት ኣብ ዓይኒ መጉዳእቲ ምስ ዘጋጥም ብቕልጡፍ ናብ ሕክምና ምምጻእ ካብ ከቢድ ሳዕቤናት ስለ ዘድሕን፣ ግዳያት ተቐላጢፎም ናብ ሕክምና ክኸዱ መኺሩ። እቲ መነጽር ንዕቅን ኢና፣ ዓቂና ባሮንቲ ንሰዶም ነይርና፣ ባሮንቲ ስርሑ ነይሮም። ሕጂ ግን ኣብዚ ነስርሖም ንሰርሓሎም ኣለና። እቲ ዘሎ ጉድለት ግን ኣብዚ ዘሎ መነጽር ጻዕዳ እዩ። ምስዚ ናይዚ ዓዲ ዝኸይድሲ ኣይኮነን። ኣብዚ ዓዲ ከምቲ ጸሓይ ዘለዎ ሶላር ክኸውን ድዩ ዘለዎ እቲ መነጽራት፣ ኣብዚ ግን ዋይት ግላስ እዩ ዘለና። እዚ ከም ሕጽረት ከም ጸገም ንርእዮ እዚ እዩ። ሶላር ተዝኸውን ዝያዳ ነቲ ተገልጋሊ ምቹእነት ምፈጠረ፣ ዝያዳ እውን ኣብ ጥዕናኦም ለውጢ ምገበረ። ዝኾነ ዜጋ ኣብ ዓመት እንተወሓደ ሓደ ግዜ ኩነታት ዓይኑ ክምርመር ከም ዝግባእ ዘዘኻኸረ መንእሰይ መድሃኔ፣ ሕማም ሽኮርን ሕዱር ሕማም ዓይንን ዘለዎም ስሩዕ ክትትል ክገብሩ፣ ነበርቲ ናይቲ ከባቢ ድማ ንክሊማ እቲ ከባቢ ኣብ ግምት ብምእታው መነጽር ከዘውትሩ ተላብዩ። ሓደ ጥዑይ ዝበሃል ሰብ ኣብ ዓመት ሓንሳብ ቸክ ተገበረ ብውሕዱ ዝበለጸ ነገር እዩ። ከከምቲ ኣገዳስነቱ ኣብ 6 ወርሒ ክሳብ ዓመት ክገብር ይኽእል እዩ ሓደ ጥዑይ፣ ወላ ሓደ ጸገም ዘይብሉ ሰብ። ካልእ ግን ከምዚ ትራኮማ ዘለዎም ኣለዉ። እሶም ወርሒ ወርሒ እንዳመጹ መድሃኒቶም ክረኣዩ፣ ግላኮማ እዞም ጸቕጢ ናይ ሚዛን ዓቐን ዝገብሩ ኣለዉ። እሶም እውን ወርሓዊ እዮም ዝመጹና። ናይ ሓበላ ክትትል ከኣ ኣሎ። ክሳብ መጥባሕቲ ዝኣክል ኣብ 3 ወርሒ እንዳመጹ ኣብዚ ክትትል ይገብሩ። ሕጂ ከከምቲ ናቶም እንዲ ሽኮር ዘለዎ ሰብ ከኣኒ ጥዕንኡ ዓይኑ ይሕመም ኣይሕመም ብዘየገድስ እቲ ናይ ረቲና ጉድኣት መታን ንኽረአ ኣብ 6 ወርሒ ዝወሓደ ኣብ ባሮንቱ እንዳኸደስ ክረአ ክእል ኣለዎ። ኣብዚ ናይ ረቲና ምርኣይ የብልና እንድዩ። ሽኮር ዘለዎ ሰብ ግን ኣብ 6 ወርሒ ተወሓደ ክረአ ክእል ኣለዎ። ኣብ ንኡስ ዞባ ሰገነይቲ ሓረስቶትን ቤት ጽሕፈት ሕርሻን ምድላዋቶም ንክራማት የጻፍፉ ኣለዉ። ወኪል ኤሪና ዘራይ ብርሃነን ሓላፊ ቤት ጽሕፈት ሕርሻ እቲ ንኡስ ዞባ ኣዘራሪቡ ንዘዳለዎ ጸብጻብ ዮናስ ኣብርሃም። ኣብ ንኡስ ዞባ ሰገነይቲ ሓረስቶትን ቤት ጽሕፈት ሕርሻን ምድላዋቶም ንክራማት ንምጽፋፍ ዝጀመርዎ ስራሕ ብጽቡቕ ይቕጽል ከም ዘሎ ተሓቢሩ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ እያሱ ኣሰፋው ንኤሪና ኣብ ዝሃቦ ሓበሬታ፣ ዛጊት 7500 ሄክታር ናይ ሕርሻ መሬት ብትራክተራትን ኣብዑርን ይሕረስ ከም ዘሎ፣ ምሩጽ ኣዝርእቲ ስርናይ፣ መሸላ፣ ናይ ዘይቲ ኣድርን ድንሽን ድማ ብርትዓዊ ዋጋ ንሓረስቶት ክዕደል ተዳልዩ ምህላዉ ኣፍሊጡ። ኩሎም እቶም ኣብ ነቑጣ ዘለዉ ይኹኑ ኣብዚ ዘለና ኩላህና ብሓባር ምስ ናይ ምምሕዳር ተሓጋጊዝና እቲ ዘለና መደባት እንታይ እንታይ ክግበር ከም ዘሎ፣ ኣበይ ኣበይ ክስራሕ ከም ዘሎ ብልቀት በብሓደ ተረዳዲእና መደባት ሒዝና ማለት እዩ። ድሕሪ ምጉስጓስና ኸኣ እቲ ንሓረስታይ ዘድሊ ናይ ትራክተር ኣገልግሎት፣ ናይ ኣብዑር ኣገልግሎት፣ እቲ በብዑር ዝገብሮ በብዑር ገብሮ ማለት እዩ። ትራክተር ከኣ ካብ ደቀምሓረ እናምጻና ብኡ መሰረት ዋሕዲ ደኣ ኣለወን እምበር ኣድማዒ ስራሕ ሰሪሐን ኣለዋ። ስለዚ እቲ ንማሕረስ ዝኸውን እኹል ምድላዋት ጌርና ኣለና ክንብል ንኽእል። ጎኒ ጎኒ እዚ ኸኣ ኣዝርእቲ ስርናይ ኣዳሊና ኣለና፣ መሸላ ሰዓረ ኣዳሊና ኣለና፣ ድኑሽ፣ እዚ ኣብ ጉንበት ዝዕደል ዘርኢ ድኑሽ፣ ምቁር ድኑሽ ከኣ ከነተኣታቱ ካብ ሓደ ዓቢ መደብ ሒዝና ኣለና። ኣድሪ ዘይቲ እውን ወነንቱ ኢና ኣለና፣ እዚ እውን ከነተኣታትዎ ኢና። ኮይኑ ተሪፉ ብውሑድ ዓቐን ከኣ እዚ ናይ ባናና ፈተነ ኣለና፣ ናይ ቀመማት ፈተነ ክንገብር ካብቲ ኣብዚ ዓመት እዚ ሒዝናዮ ዘለና ዕቱብ ስራሓት ኮይኑ ክግለጽ ይከኣል። ተራ ምዕቃብ ማይን ሓመድን ኣብ ምኽዕባት እቶት መሰረታዊ ስለ ዝኾነ፣ ኣብ 18 ምምሕዳራት ከባቢ ብዝተኻየደ ጎስጓሳትን ዝወጸ መደብን 5,000 ሜተር ቅናታዊ ዛላን 1,510 ሜተር ኪዩብ ከትርን ኣብ ናይ ሕርሻ ቦታ፣ ከምኡውን 1,500 ሜተር ቅናታዊ ዛላን 200 ሜተር ኪዩብ ከትርን ኣብ ማይ ክዖታት ክስራሕ እንከሎ፣ 500 ሜተር መእለይ ውሕጅ ኣብ ዝተፈላለየ ቦታታት ብወፈራ ከም ተዋደደ ገሊጾም። መጀመርታ ነገር በኹሪ ወይ ኣወል ወይ ፈለማ ወይ መባእታ ምዕቃብን ማይን ሓመድን ንጥፈታት ከተሰላስለ። እዚኣ እንተላ ለቕመላ፣ እዚኣ ተዘየላ ኸኣ ኣኺልካ እዩ። ስለዚ ነዚ ኣብ ግምት የእትዩ ፈልጦ እዮም እቶም ሓረስቶት ከማን ካብ ውልቀ ሓረስታይ ኢና ነበግሶ። ሓረስታይ፣ ውልቀ ሓረስታይ ግራቱ ክምድምድ፣ ናይ ምዕቃብ ማይን ሓመድ ንጥፈታት ከካይድ፣ ዛላታት ክገብር፣ ክድኩዕ፣ ናይ ኩሎም ሽዑ ናይ ኩሉ እቲ ሓረስታይ ከኣ ተደሚሩ ብዓዲ ደረጃ መጽእ ማለት እዩ። ስለዚ እቲ ዕረፍቲ ዘይብሉ ትንፋስ ዘይህብ ስራሕ ኢና ንሰርሕ ዘለና ኣብ ምዕቃብ ማይን ሓመድን። ብዘይ እሱ ካልእ ክንገብር ስለ ዘይንኽእል፣ ዋላ ዘርኢ ቀሪብና ገለ ጌርና እንተበልና እቲኣ እንተዘየለ ክትከውን ስለ ዘይትኽእል መሰረታዊ ኣገዳስን ቀንድን ኣውራን ስለ ዝኾነ ኣብ ምዕቃብ ማይን ሓመድን ዛላታት ምስራሕ ይኹን ከትርታት ምግባር፣ ምምድማድ፣ ምድኳዕ፣ ሓያል ስራሓት ነፍሲ ወከፍ ማእኸል ምሕዳር ከባቢ ተኻይዱ ኣሎ። ኣቶ እያሱ ኣስዒቡ፣ ሓረስቶት ኣብ ልዕሊ ተመክሮኦም ዘድልዮም ሞያዊ ሓበሬታን ምኽርን ንኽረኽቡ ኣብ ዝተፈላለየ ነቑጣታት ሰብ ሞያ ሕርሻ ተዋፊሮም ከም ዘለዉ ብምጥቃስ፣ ብርኩት ምህርቲ ንምሕፋስ ጻዕሮም ከዛይዱ ተላብዮም። ሓረስቶት ብወገኖም ግራውቶም ኣለሳሊሶም ምጅማር ዝናብ ይጽበዩ ከም ዘለዉ ብምሕባር፣ ሚኒስትሪ ሕርሻ ንጠለባቶም ኣብ እዋኑ ክምልሰሎም ተማሕጺኖም። ድልዋት ማሕረስ እንተኾይኑ፣ እቲ ግራት ከምዚ ትሪኦ ዘለኻ፣ ሰለስተ ግዜ ዝኾን ሓሪስና ኣለና፣ ድኹዒ እውን ጌርና ኣለና። ሕጂ ነበዚ ኢና ንጽበ ዘለና። ተዓዘብቲ፣ ድሕሪ እዛ ሓጻር መሰጋገሪት ዝስዕብ ሃገራዊ ዜናታት እዩ ንምክትታልኩም ክቅጽሉ ደጊመ ብኽብሪ ዕድም። ኤሪ ቲቪ ምርጫኹም ጌርኩም ትከታተሉ ምህላውኩም ኣዚና ኢና ነመስግን። ዝኸበርኩም ተዓዘብቲ፣ ዜናታት ናቐጽል። ዜና ወጻኢ። ሩስያ ካብ ኣሜሪካን ኤውሮጳን ንዩክሬን ኣብ ልዕሊ ዝተዋህበ ኣጽዋር ከቢድ ዕንወት ከም ዘውረደት ኣፍሊጣ። ሚኒስትሪ ምክልኻል ሩስያ ትማሊ 23 ሚያዝያ ኣብ ዘውጽኦ መግለጺ፣ ሰራዊቱ ነቲ ኣብ ወተሃደራዊ መዓርፎ ነፈርቲ ዝተኸዘነ ኣጽዋር ብሚሳይል ከም ዝሃመኾ ኣረዲኡ። ሩስያ ሃገራት ምዕራብ S-300 ዝተሰምየ ንዩክሬን ዝሃቦ ዘመናዊ ኣጽዋር ሚሳይል፣ ይቕሬታ፣ ዘመናዊ ጸረ ሚሳይል ኣቐዲማ ከም ዘዕነወቶ ምሕባራ ይዝከር። ሃገራት ምዕራብ ንኲናት ዩክሬን የጋድዶ ከም ዘለዋ ትወቅስ ሩስያ፣ ነታ ሃገር ዝህቦ ወተሃደራዊ ደገፍ ምስ ዘየቋርጻ ዘይገመትኦ ሳዕቤን ክመጸን ከም ዝኽእል ምጥንቃቓ እውን ኣይርሳዕን። ሩስያ ካብ ሃገራት ምዕራብ ብቐንዱ ድማ ካብ ኣሜሪካ ክመጻ ንዝኽእል ጸጥታዊ ስግኣት ንምምካት ኣህጉር ሰገር ኒውክለሳዊ ሚሳይል ናብ መሳርዕ ምክልኻላ ክትጽንብር ምዃና ሓቢራ። ኣሜሪካ ንዩክሬን እትገብሮ ዘላ ወተሃደራዊ ደገፍ ምስ ሩስያ ኣብ ቀጥታዊ ወተሃደራዊ ረጽሚ ከየእትዋ ሓያሎ ወተሃደራውያን ተንተንቲ ስግኣቶም ክገልጹ ጸኒሖም ኣለዉ። ትማሊ 23 ሚያዝያ ኣብ ናይጄርያ ብዘይሕጋዊ መጻረዪ ነዳዲ ብዝተኸስተ ሓደጋ ነትጉን ባርዕን ከቢድ ሰብኣዊ ክሳራ ከም ዝወረደ ተቓሊሑ። በቲ ኣብ ዞባ ኒጀር ደልታ ዘጋጠመ ሓደጋ ህይወት ልዕሊ 100 ሰባት ከም ዝጠፍአ ዝጠቐሱ ሰብ መዚ ናይጄርያ፣ ሓያሎ ከም ዝቖሰሉ እውን ኣፍሊጦም። ብዘይካዚ ከቢድ ንዋታዊ ዕንወት ከም ዝወረደ እውን ተገሊጹ ኣሎ። ኣብ ናይጄርያ ምስ ዝምታ ነዳዲ ብዝተኣሳሰር ሓደጋታት ነትጉን ባርዕን ሰብኣውን ንዋታውን ክሳራታት ክወርድ ምጽንሑ ጸብጻባት የረድኡ። ብፍርያትን ሰደድን ነዳዲ ካብ ሃገራት ኣፍሪቃ ኣብ ቀዳማይ ደረጃ ኣብ እትስራዕ ናይጄርያ መዓልታዊ 200,000 በርሚል ነዳዲ ከም ዝዝመት ይጥቀስ። መንግስቲ ነቲ ተርእዮ ንምግታእ ጻዕርታት የካይድ እኳ እንተኾነ፣ ዛጊድ ዝጥቀስ ውጽኢት ከም ዘይተረኽቦ ይሕበር። ናይ መወዳእታ ዜና። ስዑዲ ዓረብን ኢራንን ዝምድነን ንምምሕያሽ ናይ ሓምሻይ ዙርያ ቀጥታዊ ርክብ ከም ዘካየዳ ተቓሊሑ። ኣብዚ ኣብ ከተማ ባቕዳድ ዒራቕ ዝተኻየደ ርክብ ዝተበጽሐ ሱር በተኻዊ ስምምዕ እኳ እንተዘየለ፣ እወታዊ ውጽኢት ከም ዝነበሮ ግና ተገሊጹ። ብዘይካዚ እቲ ርክብ ኣብ መንጎ ሚኒስተራት ጉዳያት ወጻኢ ክልቲአን ሃገራት ቀጥታዊ ርክብ ክካየድ ባይታ ዘጣጥሕ ምንባሩ እውን ተሓቢሩ። ስዑድያን ኢራንን ኣብ 2016 ዝምድነን ከም ዝበተኻ ዝጠቐሱ ጸብጻባት ናብ ንቡር ንምምላሱ ካብ 2021 ዲፕሎማስያዊ ርክባት ከካይዳ ምጽንሐን የረድኡ። ዜናታት ንምዝዛም ኣርእስታት ዜና ክደግመልኩም። ኣምባሳደር ዮሃንስ ተኽለሚካኤል ምስ ዝተፈላለዩ ሰበ ስልጣን ደቡብ ሱዳን ዘትዩ። ምጅማር ኣገልግሎት ሕክምና ዓይኒ ኣብ ከተማ ተሰነይ ካብ ብዙሕ ሃልኪ ከም ዘናገፎም ነበርቲ ገሊጾም። ኣብ ንኡስ ዞባ ሰገነይቲ ሓረስቶትን ቤት ጽሕፈት ሕርሻን ምድላዋቶም ንክራማት የጻፈፉ ኣለዉ። ኣብ ዜናታት ወጻኢ ሩስያ ካብ ኣሜሪካን ኤውሮጳን ዩክሬን ኣብ ልዕሊ ዝተዋህበ ጽዋር ዕንወት ከም ዘውረደት ሓቢራ። ኣብ ናይጄርያ ብዘይሕጋዊ መጻረዪ ነዳዲ ብዝተኸስተ ሓደጋ ነትጉን ባርዕን ሰብኣዊ ክሳራ ስዒቡ። ስዑዲ ዓረብን ኢራንን ዝምድነን ንምምሕያሽ ናይ ሓምሻይ ዙርያ ቀጥታዊ ርክብ ኣካይደን። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜና ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ርሑስ ኣውደ ዓመት ክኸውን እናተመነኹ ስዒቡ ዝቐርብ መደብ መበል 10ይ ክፋል ታሪኻዊ ፍልጠት ቡያ እዩ። ተኸታተሉ።